ኣንቲ ንዓኺ እየ ጠምትኒ፣ ጠምትኒ እስከ ጠምትኒ ንዓይ። እንታይ ጸገም ክብለኪ ኣለኹ? እሱ ጽቡቕ እንዲያ ዘለኻ፣ ግን ኣይታወካን ቁሩብ ዘይጸንሕ። እሄ፣ ንስኺ ዲኺ ትውስንለይ? ሃፍቶመይ፣ ይቐኒ እኮ። እንታይ ካብ ቅድሚ 10 ግዜ ጽብቕቲ ዕረው ገለ ትብለኒ ኣለኻ? ሃይ ዛራ፣ ቀኒ እኮ ኮይንኪ እምበር ጽብቕቲ ምዃና እኮ ዋላ ንስኺ ትኣምንላ። ካባይ እሞ ዘይትጽብቕ። ኣቕድም ኣቢለ እንታይ ኢለኪ ጸኒሐ? ኣብ ህይወትና ዝፍጸም ኩሉ ብፍቓድና እዩ ኢለኪ ዶ? እንታይ ማለትኪ እዩ? ዝወደቑ ሰባት፣ ዝማመኑ። ኣታ ዓሲር፣ ኣብቲ ረሳሕ ናይ መስተ ጭቃ ፍፉ ንብል ዘለና ዶ ኣይኮናን? That's why እኮ እያ ደቂ ኣንስትዮ ንፍቕሪ ንሓዳር ዘይጥምታና ዘለዋ። ስምዓኒ እንዶ ክሓተካ፣ ኣብ ህይወተይ ኣብ ምርጫይ ትእውደኒ ዲኻ? ትእውደኒ ዲኻ? ይእውደክን ፈረቓ። ኣነ በቃ ነዚ ዘለኹ ህይወት ንባባን ክብል ነብሰይ ንሃብቶም ኣሕሊፈ ክህባ እየ። በስመ ኣብ ወልድ መንፈስ ቅዱስ። ማርቲ። ዋ፣ ንዓባ በገባብ ዶ ተመርዒኻ? በገባብ ከኣ ትፈትሓ። ኣነ ኸኣ እዛ ሰብ እዚኣ እንታይ ኣገባብ ኣድልይዋ ብለኪ ኣለኹ። በቲ ዘላቶ እንዶ ትኺድ። ኣነ ኸኣ እስኻ ትምርዖ ርኢኻ ኣለኻ ወዲ ሞኬ ዓርካ ከሳትየካ እየ። ዋላ ይከሰት። ነብሰይ ከጥፍእ ዶ ገለ ዶ ትብል ኣላ? ኣታ ሸለው ትበል። ኣንታ እዚ ጽባሕ ንግሆ ንኹላትና ጣዕሳ እዩ። ቱማች ኣብዚሕካያ ኣለኻ። ቀይሕ መስመር ዶ ትሓልፍ ኣለኻ ሓቀይ?